روسيا بجماجم قيح بحر دبر حيل بحركة مسرت كم استسمع مع التجليزو سراويت إيرتران سراويت تجراين سراويت فانون سراويت شنن حدا عينة ملي تارجيرو مدراو جهنم كسريح إلو زبا معراب تجراي كتمام ما يجابا استبجس سراويت إثيوبيا نبرخاتات والدو ناي حزب ناي مش حزب مراخبي ناي بيس إنيشيتيف انت دا أخوينو عبد تجراي بتصيحو نورا يخونه لايت انترتينمنت استوعب لما إرتراو زيجا درون اللهم نزبلكا شعبيا درون يبلون نزبلكا خماني وبلهم طلعيلكا نغلطينا خمس زغبرو زلو ببوليتيكان بروباغاندان طراينا يمدخام استراتيجي خطل نزغه بخمي تدالينا لنا زبلي اغنا حوات بينات اللوز بالبروباغاندا شاغيلو كازغنا يدما قطتا نبابيك نغركا حز انسان مانا ابي ترغوملو كسادو سغاب زنقص قنينو خمز كتاتلن نرغاغي صلو عبد فلما ريدوان حسين እንዳተጻረፈ እንዳስሐቆ ከመዋዛ ከታተሉ ወኔሮም ንስራይ ኩነታት ጽምዶ ግብራው ምስኮኖምን ዘዝነደቁ ወንዳፍረስ ኩሎም ከይድ ምስ ጀመርኩም ግና ከም ስርዓት እዚ ኢሲያሲሊ ሁዎ ብዕቱብ ተከታተሉ ዝብል ቀጥን ትእዛዝ ወሪዱ ዝኽፈል ترجمان تقصير الله يركب سلازانه أب 4 كيلو أكتيفيست زي كونكو سرح كوين له مالتيو كونكو حبو سنة اسكي انت يوم كزبلو بزعبا خوينا ترينا نامناتنا نباب كناعتو بزبلو نجمر حدا بناي بعل صادقانن ጌታቸውን ካብ ሕወሓት ብስተገምዕ ሰራዊት ዝርከቦም ተቃወምቲ ኤርትራን ጌርካ አኻኺብካ በትግራይ ዛላምበሳ በሱዳን ቦም ሐጀር ክልተ ከላይ ገጽ ኤርትራ ዓሰብ ብድሮን ቀጥቂትካ ቃዛ ትغيራ ሽዑ አቦ ኸይታ ዓገትካ ናስመራ ቀጽልካ መንግስት ትغيር ሰለስተ በአልማማ ኤርትራን ትግራይን ምህራም አርባዕተ ኩናት አሎ እንዳበልካ ቅሉላው በመፍጠር አብሰንፈላል ከም ዝነብሩ ምግባር እዚ ንማስ መስለኩም እዚ በታሪክ ምዕብሉ ጋት ዓለም ተሰሚዑ በዘይፈልጥ መዓልት ነጊሩ ንዋጋ ዝብል ቆልዓ አብዝ ወርሕዚ መወዳእታ መስከረም ዕለት 10 ብገዝ ባና ጽባሕ ሶሉስ ባና ጽባሕ ሶሉስ ማለቲ ቆልዓ በሻሻ ውግህ ጅምር የምስ መባሉ ሕወሓት ድማ አብዝ ገበሩ ወዕጹ አኺባ አብ 4 ነጥብታት ዘተም ነይሮም እተን ነጥብታት ዘተኩሮ ሪኢናን መለስ ሓደ ኩናት በትግራይን ተጀሚሩ ከመይ ንግበር ከመይ ተዳሊና ለና ክልተ ኩናት በኤርትራን ተጀሚሩኸ ተራናን ታዩ ሰለስተ ንክልቴና ኤርትራን ትግራይን በሐንሳብ ናይ ምህራብ መደብ ወናሎ አብዝኸ በከመይ ሓቢርና ንሰርሕ رابعين ناي موداتان نغلطينا خمس زغبرو زلو ببوليتيكان بروباغاندان طراي ناي مدخام استراتيجي خطل نزغه بخمي تدالينا لنا زبلي اغنا حوات وغن ايرتراخه انتاي بحالالو بمتغلال ملسس ملكوتا أكال نسمع ترف إيرتران لوعلاو بحران تقراي إتاب حوحات تمرح زلا تقراي انت تتنكيفا هلو كونتات إثيوبيا بغصبت قيري سغلنا قمتاتنا نقمت حادة لك عب سالستي درونات شعبية بسمايات أديس آباخ عندنا من خلكلن كلته مريت ميكانايزد شعبية نابسيول كم زي كير انتاي وحسنت هالو سلسته عب إثيوبيا نايمن درونات نايمن تمزقزاق ميسايلات 4 كيلو دخع قبرو ازدون قرعشل يقوم متودو أربعته اب سمايات درون إمارات تراي لايسنس زلونز مسلو درونات راشاب سمايات كيفن تايجرن امو سماي أديس آبا درونات شعبي ازغل كل سيمافورو إمارات هالو دخوني قول عبشاشا كحلم كاب كاله نحنا غسكي حلمو نفتحل كاب روسيا نيتون زبزح درونا بعالم يلن عم معلتي 140 بليون دولار وصاز قبرو خينات يزكاد زلو أبقازا شح كنتال بومبان معلتن داودغه بدرون بسماي زودا كينات سلازي لغن كينات هاي تودن ازي حلم بروسبريتي امو ازي حلم زخم فتح تعاسيبو من البات بقاهد زمولو قطيتنا مدر ايرترا انت تتوكيسا غنا كم زخون اي كالندو اسكي كقمتو نخولم
حدا مدلاواته يودي له نعرقت بروباغندا مراودي سوسان شدشن لعلوت وتادراوي مكوننات معدا المعرك قبل نقولو صلايخا بمنصور انتا يقبر يهلو يلكا اي حسبن ديو كلته انت واحده ازوم بتاريخ افريكا كسمع سترف كحسب زي من قياتات زغبرو عزز سراويتن صدتان ايرترا مشرفت احمد ازوم موشش امارات مبالعتو مزوارن قرش مكابن طرا يسرحم اب كبابيوم انتالو كواخ عزبو زيكولو ناي بوليتيكا دنكتات حيز مصي منبارمو نذكر شعو بونا كبابيلوم فوسكوسيلوم خودون كلو بانصارو اصواري كريكم بزبل عدمه لعلوت وتادراويان سبسلطان شعبيا نمنتاي كيدوم ازوم بصبل سحل دموم زجلو مهندسات كوينات ازوم نبلات برهان هاجر عينوم زنغرو ايدوم سنكلو اغروم ستحزو انت واحد باكالاتهم اشاره حرنت زغونه اسكجوتات زلوم كعنانات مكوننات هاجري ازوم اكوبات زيوم انت عرفوا ديغام مسرحن ابيات تمرت مناتن غزيوم زحلفو هاجر كيتورر اخنافهم زرغيهم كم نسر مسخاوي حسم تراتيمهم كنتي ترغانو ماراغيفهم من اسيات زغيرو نصور ديفينيشن نايسب انت زغونو عزز سراويت هاجري تاريخهم كصحفو غزي زيبلهم زنقهم كنغرو غزي زيبلهم زنبرون حفاش زقبروا باللب حفاش زغون بهارات ساحل حقومان نمرح يقدر زي كونن حقوم سبار زقلهم منكس مرح يقدر زي كونن منغاغاخ صبر زقلهم ابر كمان نم سباي كسغدو زيم بركو برك سيروم كسغدو زقلهم مش كم سبيتي تولاويلهم قمص مصكبلو قمص فطور اوتاسيروم سبن توزمل سلو نغاوس ساحل ازيوم تاكيبوم زلو عزز تزيوم فحن تزبلو ناي كلن هاجرات افريكا نغاوس مخونو اب ايرتراغن غلايو حفاشم نزيوم سي كمتا درتي مرقو لي تبل امنزرا مسرح صواري كريكم يلو قمص እና በለምስ አደሞም ያ አኸ ሓደ ሰዓት ካብ ስራሕ እንተሪሒቆም ዝሞቱ ዝመስሎም መሪሕነት ህዝባው ግንባር ኣብ ኢትዮጵያ ተዛዊሮም ጥራዮም ተመሊሶም ኢሉ ዝሐስብ ይሉ ደኹን ካብ ኢትዮጵያ እንታይ ትዕዝብት ተማሊኦም ኢሉ ዝሐትትከ አሎዶ እዚኦም ናኽራናትን ጎላጉልን ጎቦታትን ሰናጭሮና በእምሮኦም ቀሪጾም ናዓርሙሽሽ ደርግ ወላ አምላኽ ሻዕቢያ ይስጋብ ዝብል ዝገበርዎ ላዕሎት አዘዝትስ ኣብ አዲስ አበባ ናይ ወድ በሻሻ መስርሕ ጽዋር ክዛወር እንከለው እቲ ኢንፍራረድ ዒንቶም ኮላሊቱ ይምርምር ምንባሩ ዝግምትከ ኔሩ ዶ ይኸውን ሰለስተ አየርፖርት ፓኪስታን ካራቺ ፈንጢሱ አየር ዝጠለፈ ምኩሕ ስለያ ሻዕቢያ 30 ነፈርት ደርግ ኣብ ሕምብርት معرفو نفرت سنبل اتيو زرفتة معوت مريحنت انت وحده صرغيا جبوتا اديس ابا عتيو ني اثيوبيا اتترا اوكسجين كخل كلا خمس خل كجمت زخل يهلودو اربعه سراويت ايرتران سراويت تግራይን سراويت فانون سراويت شنن حدا عينت ميليتار غيرو مدراو جهنم كسريح يلو زحسبك يلندو ازي ناي مدرس اليو ناي سماي دمان حس حموشته ناي وكلنا وقت ترجمو يفلطون قيح بحر متنكاف مالت روسيا سعوديا قبسي تشاينا خي تلفه حيالات هاجرات ربحاتات نمحلاو نسال ساي وقع علم لممدك قبرا خعد مخانو اي جنزبندو هزو ايرتراما دوق خفيلو تقاليسو نمنغست ኢትዮጵያ ደስቆ ይውጪዋ ኮሞ ገራይ ሓራዝ ወጣት ኤርትራምበር ቢ تكاو بيل بسناي دليتنا TPLF سناي دليتنا ملا زيناوي سناي دليتنا شعوبنا ناس صغرنا منقص نغرنا ايكونن كالي زل على حطو من كان تابورت توايلا دي تعاسوناتنا يا غزام زعد بحال اوي زلو عاسوناتنا اوي انا حقي اوي انا وعل يلا اين ورن عصود نهتنا اين ورن بري تراوسو الى يرد كرم حزون كم سعرهم ايوميو قال اي كدغمون تدليون كدغمومي سالساي راعيو كدغمومي ناو تغاي متيناون اهانصان منغستي نغرنا غو اسراتنا هالوي حلقا صغاين هالوي ابايولون هالوي دروتين هالوي منغستي يانصو ريجيم سيون يرو فصاميت ناي فصاميت ممحدارين يلكا نهاتوم ينير سلطان اتبايتو سلطان ينورن تناي بايتو ناي تغرايو تخلو تقاليسنا بايتو تግራይ ምንም ስልጣን አይኖር መንግስት ግዚያው መንግስትን ያና ኦኬ ግዚያው መንግስትን ያላ ሰራዊት አለና ዳርጋ ምስ ኢትዮጵያስ ርክብ ይብላል
አይደሉ ሙሰውን ነሳተው ኪዱ ይውጡ ይሉናል ሕዚ ንሕና አበነች አበበ ተደለኹ መፍትሄ ህገ መንግስት እኮ አንቀጽ 39 ጽሒፍኩም ኣለኹም ዘይትምልጠጡ ኢላትና ብርሃኑ ጁላ በአሁን ተወግሹ ተደለኹም በቲ ህገ መንግስት ኪዱ ደይሉ ተዛሪው ውጡ ኮ ያውዙልና ዘሎ ንሕና ህዝቢ ትግራይ ተገዲዱ በፍንጩ ተገዲዱ ካብ ኢትዮጵያ ይፍላይ እንዴ ይኸውሉ ዘሎ روسيا بجماجم قيح بحر السودان مدبر حيل بحر كتمسرت كمستسمع مع التجليزو روسيا بجماجم قيح بحر السودان مدبر حيل بحر كتمسرت من السودان كمستسمع معت وول ستريت جورنالن قالوا تهجراويان مع خنات زينان جليزم زد ما روسيا أبا هجرا أفريقيا مسرتته نفلما وتدراو معسكر كم زخانة اتمنج عرديو أمسايا نايت زخفته زل مدبر حيل بحري منجست موسكون منجست كارتوم زمنيان نفرتو كيناتن سرعة مكلا خلو دروناتن ميسايلاتن كهوبا أبسم مع 5 بصحب توسخ تجلي راوي السودان كتما دو كردفان اسمح عزوت حالتا الريسف دحر زكايدو وج داغماي تقصاصيروا سراوي السودان مسنوس وتدراو حالتا قلطف دغف ويدما الريسف استحبابرو حالتا دحر زغبرو وجات تمال سولس اب غزاد دو كردفان اتركب كتما مبسوط داغماي كم زحزا ناي عين مسخاخر حبيرو سراوي السودان كم مفارق ميازي 2023 جميرو مس وتدراو حيل دعما السريع كواغا صنيحيو حالتا سراوي السودان مس حالتا تزباو منقسقاس حرن السودان سمين دحر زغاطمم ግጭት ኣብ ልዕለቲ ካብ ከባቢ አልአባሲያ ታጋሊ ንምዕራብ ትርከብ ከተማ ማብሱት ከም ዝተቆጻጸሩ ናይ ዓይን መሰኻኽር ንኣዳዶል ሓቢሮም በዚ ሓድሽ መኽሰብ ሰራዊ ሱዳን ሕጅ ንኹሉ ከባቢታት ምዕራብ አልአባሲያ ታጋሊ ተቆጻጺርዎ ኣሎ አባላት ሰራዊት እውን ኣብ ማሕበራዊ መራኸቢታት ንማብሱት ከተማ ዝተቆጻጸሩዋ ዝገልጽ ቪድዮታት ለጢፎም ኣለዉ እዚ ዝኸውን ዘሎ ፕሬዝዳንት ኢሳያስ ኣብ ሱዳን ዑደት ገይሩ ድሕሪ ምምላሱን ጠቅላይ ሚኒስተር ሱዳንን ጀነራል አልቡርሃንን ካብ ዝጸበባ ንኽወጹ ኩሉ ዝከኣለና ክንገብር ኢና ድሕሪ ምባሉን እዩ ዝኸውን ዘሎ 25 ኣብ ከተማ ዛላምበሳ ኢትዮ ቴሌኮም ኣብ ምጽጋን ይርከቡ ኣለዉ ክብሉ ነበርቲ እታ ከተማ ገሊጾምልና ኣለዉ مقطال دما أبز زغطل كل التسامن كتما زلام بس ملو بملو قلقالو كتركب تثبيتي جبر مالته وين قتلوا بانكتات قلقالوت كم زجمرة زترخب حبريتها زملاخت انتخون قلقالوت مبرهتن ماين اتا كتماون قلنا كم سرح اللي يسترخب حبريتها زملاخت بشتنو إرترا أتدرادرم إرترا كيتوبيا غار لمدرادر زججونات ميبالو زجبوج حسيتنو بمالت بنيام بريه تناغرو فيك نيوز بمالت نصافوت የኤርትራ ኤምባሲ በኢትዮጵያ ዋና ጻፊ የሆኑት ቢኒያም ብሬ እንደጻፉት ከሆነ በኤክስ ገጻቸው ላይ ኤርትራ ከየትኛው ሀገር ጋር አትደራደርም በራሷና ብለውላዊ በሆነው መሬቷ ሰማያዋ እንዲሁ ደግሞ ባህሯ ላይ የትኛው ሀገር ጋር አትደራደርም አሁን ብቻ ሳይሆን ለሚሊዮን አመታትም አትደራደርም በማለት በኤክስ ፔጃቸው ላይ እንግዲህ ጽፈዋል ከቅርብ ቀናት በፊት ኤርትራ ከኢትዮጵያ ጋር ለመደራደር ዝግጁ ናት የሚሉት ዘገቦች እየተሰሙ ይገኙ ነበር ነገር ግን እንግዲህ አቶ ቢኒያም ብሬ በፍጹም አይሆንም ወይም ደግሞ ኤርትራ አትደራደርም ብለዋል ይህን ጉዳይ እንደተመለከታችሁ ሐሳባችሁን ኮሜንት ላይ ጻፉልኝ ዞባ ምዕራብ ትግራይ ከተማ ማይጋባ ዝተበገሰ ሰራዊት ኢትዮጵያ ናብ በረኻታት ዋልድባ አትዩ ኣብቲ ቦታ ኣብ ስራሕቲ ምዕራይ ወርቅ ዝተዋፈሩ 3 ወርቀኛታት ተጋሩ ቀቲለሎ መከላከያ ተጋሩ ወርቀኛታት መቅታል ስዒቡ ኣብ በረኻ ዋልድባ ዝንቀሳቀሱ ዕጡቃት ምስ መከላከያ ናብ ጽዕጽዕ ልውውጥ ተኽሳት የመለው ዘርሽ ስምረት ኣብ 3 ነጥብታት ያ ኣድሂው ኣውጽያ ተሓደ ጽምዶ እዩ ጽምዶ ላይ ዝምልከት ስለ ዝኾነ በቀጥታ ይመጽእ ናብዚ ተኻልኣይ ናይ ሰራዊት ሕቶ ይመለስ ይዝብል ሳልሳይ ናይ መምሃራን ማህያ በዝምልከት حتى لا ويزورو سمرت وزي تحت الزلا ابو دي سوا خوينا يا سو صمدو ناي حزب ناي مس حزب مراخبي ناي بيس انيشيتيف انت دا خوينو اب تግራይ በጽሑ ነውረ ይሆነ አብይ አህመድ ነውረ ይገብሮ ስምረት ፓርቲ ናይ አብይ አህመድ ኩርኩር ተላኸለ ቆደ ናይ ብሔራዊ ጉጅለ ጥልመት እኽብካብ ጉጅለ ለጽምዶ ነውር ክገብሮ ይኽእልን ክኹነ ይኽእልን አሞንጎ ደቡብ ሱዳንን አሞንጎ ቤንሻንጉል ጉሙዝን ለሎ ናይ በርታ ብሔረሰብ ናይ ጉሙዝ ብሔረሰብ ናይቶም ሓሙሽተ ብሔረሰባት ረክብ ነውሪ አይኮነን ኑሪዩ ቅድሚ መንግስታት ሱዳንን ኢትዮጵያን ዝነበረ ዝራኸብ ዝነበረ ናቹራል ዝኾነ ማሕበራዊ ምትእሳር ዘሎ ህዝብ ስለልኾነ ነውሪ አይኮነን ጀዘሴም ልክ ኸማ ማለት እዩ ዘሴም ቱዛት አሞንጎ ህዝብ ትግራይን ህዝብ ኤርትራን ዘሎ ርክቡን ቅድሚ መንግስት ኢትዮጵያን ቅድሚ መንግስት ኤርትራን ዝነበረ ናቹራል ሪሌሽንሺፕ እዩ ኢስ ኖርማል ሶሻል ፋብሪክ እዩ
አመንጎና ኢትዮጵያ ሶማሌን አመንጎና ማቆድሾ ሶማሌ ወይ ካና ሃርጌሳ ሶማሌን ለለ ህዝቢ ፍሪ ማርኬት ፍሪ ሙቭመንት ልገብር ተኮይኑ ሰላማዊ ለሆነ ርክብ ልገብር ተኮይኑ አመንጎ ህዝቢ ኤርትራና አመንጎ ህዝቢ ትግራይን ዝግበር ሰላማዊ ርክብ ነውር ዝኾነሉ ገበን ዝኾነሉ መስርሕ የለን አመንጎ ኬንያ ኦሮሞን አመንጎና ኢትዮጵያ ኦሮሞን ሓባራዊ ዕዳጋ ናይ አውቶቡስ ትራንስፖርት ምትሳራት እንተዳሃልዩ አመንጎ ትግራይና አመንጎ ህዝቢ ኤርትራን ዝግበር ዘሎ ህዝቢ ምስ ህዝቢ ናይ ምረኻብ ከይዲ ነውር ዝኾነሉ አገባብ ፈጺም የለን አመንጎና ኢትዮጵያ ዓፋርን አመንጎና ጅቡቲ ወካዕና ኤርትራ ዓፋርን ሰላማዊ ለኾነ ርክብ ተሃልዩ አመንጎ ህዝቢ ኤርትራን አመንጎ ህዝቢ ትግራይን ዘሎ ርክብ ነውር ዝኾነሉ መስርሕ ልምታዩ ህዝቢ ትግራይን ህዝቢ ኤርትራን ክራኸብ ከሎ በኢትዮጵያውያንን በሓሻኽር ኢትዮጵያውያንን ዋላ ትግራዋይ ይኹን ዋላ አምሓራይ ዋላ ኦሮሞ ይኹን ዋላ ጋምቤላ ዋላ ሶማሌ ይኹን ዋላ ዓፋር ከም ነውር ልቁፅር ዋይ ልምታይ بسورخ وعلى بريتوريا ناي سلام بروجكت ديكونا وعلى بريتوريا ناي سلام بروجكت تخوينو كلتا هزبتات سلام خفتر خلو وعلى بريتوريا خمت حس غير كان للراس لمنتايو كبرات ملكتي حدا سيريس اللي خطري وزقبا نغير له جنرال طارقان قدمي خلته ورحي اب زخونه ميديا قريو بزتزارو مسرت اب تግራይ 10 ቦምባ ጠብጠብ ተቢልና ልክዕታ ናይ ዳንኤል ክብረት ዘረባ ማለት እዩ ሰላሞም ክነስኖም ኢና መንሰይ ዓምጽ ተልዓል ዕጠቅ ختት ልብል አዋጅ መዋጁ ስዒቡ ሰባት ኣብ ዘይብሉ ሰዓት ኣብ ህንጻታት ኣብ መንገድታት ቦምባታት ይዱር የለው ናይ ጻድቃን ተላእኽቲ ማለት እዩ ስናት መቀጸልታ እዩ ናቱ መቀጸልታ ምዃኑ ልብ ክትወል ጻድቃን አሸባሪ ኮይኑ ዘሎ ኣብዚ ሕሳዓት ጻድቃን አሸባሪ ኮይኑ ዘሎ ትውድ በዓል ስምረት ልባህልውን መሳርሒ ግብረ ራዕድን መራሒ ግብረ ራዕድን ኮይኑ ዘሎ ሶ ፈሊጥኩምን ከይፈለጥኩምን አባላት ስምረት ዝኾንኩም ናይ ስምረት ሓበርቲ ዝኾንኩም ተወለድቲ ትግራይ ካብዚ ውዳበዚ ንዓርሽኹም ክተርሑ ቀለኩም ምክንያቱ ትግራይ ላብ ሕግን ስርዓትን ምስተመለሰት ስምረት ብግብረ ራዕዲ ከም ልኽሰስ ዋላ ሓንቲ ጥርጥር የብሉ ስለዚ ንዓርሽኹም ኣብ ዝተጨማለቀ ናይ ቀዳማ ጄኖሳይደር መጋበርያ ዝኾነ ስምረት ዝተባሃለ ፓርቲ ብዘይ ምንኽኻ ንዓርሽኹም ሓራ ክትገብረለኩም ዝብል መልእኽቲ ዘለኒ ሶሎ ማዓልቲ ልምታዩ ስምረት ለውጦ መግለጺ ኣብ ሰለስተ ነገራት እዩ ኣድሂቡ ሓደ ጽምዶ ብዝምልከት እዩ ጽምዶ ብዝብል ምኽንያት ሻዕብያ ናብ ትግራይ መጺኡ ምስሑ ሓት ኮይኑ ኣብ ልዕሊ ግዚያዊ ምሕዳር መፈንቅለ መንግስቲ ሙከራ ገይሩ እዩ ዝብል ካበይ ምጽኻዮ ተተባሂሉ መልስ የብሉ ካበይ ኣምጽኻዮ ተተባሂሉ መልስ የብሉ ሓደ እቲ ትማሊ ቅድሚ ትማሊ ዝተኸሰተ ናይ ሰራዊት ትግራይ ንኩሉ ትግራይ ክሊር ምእንቲ ክኸውን ማለት እዩ ከምቲ ዳዊት ከበደ ዝበሎ እውን ኣይኮነን ከም ናይ ወድወረደ ይኹን ናይ ስምረት ጋዜጠኛታት ዝበልዎ እውን ኣይኮነን ብስሩ ማለት ሓደ ኣለው መሬት ተዋሂቦም ብስም ኢንቨስትመንት ንመጣሕ እንደርሆ መርብሕ ዶ ገለ ተዋሂሉ ኣብ ዙርያ መቐለ መሬት ተዋሂቦም እታ መቕሽሽሳ ክትጸድቕ ምእንቲ ለኣሸይጦም እውን ሚልዮናት ገለ ምእንቲ ናብ ጅቦም ክረኽቡ ወድወረደ ኣብ ስልጣን ብዙሕ ግዜ ንኽጸንሕን ንኡ ክከናኸኑን ግዴታ እዩ መቕሽሽ እያ ልበልዕት ከይዱ ከማያ ባይዞ ናተይ ናይ ምዝራብ ነፃነተይ ዝኾነ ይኹን ስለ ዘይዓስበኒ እዩ ናተይ ናይ ምዝራብ ናይ ምቅላስ ናጽነተይ ዝርከብ ዝኾነ ይኹን ኣካል ስለ ዘይዓስበኒ ኢላይ ህወሓተይ ተዓስበኒ ዝኾነ በዓል ሃፍተይ ይዓስበኒ ዝኾነ ኣካለይ ይዓስበኒ ዝኾነ ውዳበይ ይዓስበኒና ጀስት ዓርሰይ ክኢለ ዝኸይድ ሰብ እያ ቶም ናይ ታደሰ ወረዳ ኣክቲቪስታት ዝወልዕዎ ነገር ኣሎ ዝተዋሃቦ መቕሽሽ ኣሎ ኢሉ እውን መሬት ብሽም ኢንቨስትመንት ናይ መጣሓን ዶ ናይ ደርሆ መርባታ ዶ ናይ ገሾ መብቀሉ ዶ ናይ ግዛዕ ዶ ኢሎም ልወሰድዎ መሬት ስለ ዘሎ እታ መሬትሳ ንኽውንኑ ንኽሸጡ ክሳብ ዘኽእሎም ኩነታት ንታደሰ ወረደ ክከናኸኑ ግድን እዩ ተመዛበልቲ ወገናትና ይኹን ግዛእታዊ ሓድነት
ትግራይ ላው ትግራይ ይመለስ ግዴታው ማይኮነን ጉዳዩ ማይኮነን ስለዚህ እዚ ሁሉ ሰምዕ ሰብ ክፈልጠሎ እቶም ተጋደልቲ እንታዮም ገይሮም ትማልን ቅድም ትማልን እንታዮም ገይሮም ቶም ተጋደልቲ ኣብ አርሚ 31 ናይ ክልተ ክፍለ ሰራዊት ሓንቲ ሓይለ አባላት እዮም ረመጽ ትባል ክፍለ ሰራዊት ሓንቲ አባል ሰላሊዓ ትባል ክፍለ ሰራዊቱን ሓንቲ ሓይሊ ናይዚኦም ከባቢ አራጉረን ምስ ዓፋር ዘዳውም ድፋዕ ሒዞም ነይሮም ለሰለስተ ወርሒ ተኸታታሊ ክወሃቦም ዝግባእ ናይ ጁባ ሳንቲም ኣይተዋሃቦም ብዝተፈላለየ ምክንያት ማለት እዩ ስለዘይተዋሃቦም ዝረብዓይ ግዜ እውን ስለለይተዋሃቦም ክወሃበና ኣለዎ ኢሎም ጀስት ልልምልከቱ አካል መጽዮም ሓቲቶም እዚያ ክልተ ሓይሊ እዮም ናይ ረመጽ ክፍለ ሰራዊት ሓንቲ ሓይሊ ናይ ሰላሊዓ ክፍለ ሰራዊት ሓንቲ ሓይሊ ማለት እዩ ኦልሞስት ሓንቲ ሓይሊ ማለት 32 ሰብ 64 ሰባት የመት ላብ ቤት ጽሕፈት ታደሰ ወረደ ማለት እዩ ሓቆም እዩ 4 ወርሕ ሙሉስ ናይ ጁባ ናይ ቀለበ ይተዋሃቦም ተሪሎ መጽዮም ሓቆም مسعتكم يوم متيم لمتى مسعتكم متيم عبد الدفاع سلزنورو تعتك لمن دا قديفهم مخمص عبد الدفاع سلزنورو تعتك لمن قديفهم مخمص قوميلهم متيم دحر تتصقم تفتحوا لاو دفاعهم خيدو بقى زي اكو تخوينا دحر نبعل داويت كبر انت يقولوا حاجم مفنقله منغست تخبر هذا حوحات እንታይ ዓይነት ውድብ ምዃኑ ምፍለጥ የድልዩ ዓዲ ዝመርሕ ዝነበረ ዝተፈላለ መራሕቲ ኣብ ዝተፈላለ ሌቭል ዘለው ብሉጻት ልኾኑ መራሕቲ ኣብ ናይ ኢትዮጵያ ኩሎም ሚኒስቴራት ኣብ ናይ ትግራይ ኣብ ናይ ኩሎም ኣፍሪካ ሃገራት ናይ ዓለም ሃገራት ኣምባሳደራት ዝገበረኝ ኢጋድ ዝበሃል ሰና ፎረም ዝበሃል ኔፓድ ዝበሃል ኦርጋናይዜሽን ብግንባር ቀደምነት ንኽጣይ ሰርሐ እዩ ህወሓት ማለት ተራ ውድብ ኣይኮነን ወይ ውናት ወይ ሳወት ኣይኮነን ውድብ ህወሓት ንህወሓት ንምንቃፍ መጀመርያ ናይቲ ውድብ ባህርያት ናይቲ ውድብ ዓቕሚ ሶሻል ካፒታል ግራውንድ ምጽናዕ ኣድላይ እዩ ባህርዩ እዚ ከይፈለጡ ሓደ ግዜ ኢሳት ዝነበሩ ሓደ ግዜ ፍቲ ዝነበሩ ሓደ ምስ ዝመፀ ዝገላወጡ ብሽም ሚዲያን ብሽም ዩቲዩብን ብሽም መጽሔትን ዝገላወጡ አካላት ዝኾነን ዘይኮነን ነገር እናተዛረቡ እናጸሓፉ ንህዝብ ትግራይ ከደናግሩ ንህዝብ ዓለም ከደናግሩ ንዕዘቦም ስለዘለና እዩ እዚ ተሓቂ ጀነራል ታደሰ ወረደ ለሙራድ መፈንቅለ መንግስት የድልዮ ምክንያቱ ፕሬዝዳንት ጊዜያዊ ምሕዳር ብመሰረት ስምምዕነት ፕሪቶሪያ ስለዝኾነ ዝመጽእ ናይ ህወሓትን ናይ ፌደራል መንግስትን ስምምዕነት የድልዮ ካብ ክልቲኦም ሓደዮም ድሕለይ ተመቺዎ እቲ ሓደ ይእከብ ውሳኑ يقرب هذا العونات التادس ورد المراد خمس سلطانوس حوحات هيك تاكي وساني يحلف يورد تايلو جست البرايم مينستر له ما يخلتيهم سمعنتي زيات حتى تخاليتي سراوي تግራይ يكب بقى يتمرحنا يتلو يتمرحنا زاسيتكو جنرال تادس وردس ناي جنرال تادس ورد ناي سلطان منጪ ውዕል ፕሪቶሪያ ያ ካለ ይኮነትን ያ ሰብዋና ውዕል ፕሪቶሪያ ድማ ህወሓትን ፌደራል መንግስትን እዮም ተወዳ በቃ ዘያ ለምታይ መፈንቅለ መንግስት ዘድሊ ታደሰ ወረደ ጌታቸው ጠምጢኑ ሃዲሙ መፈንቅለ የተገበረሉ ግዛዕ የተገበረሉ ኩዴታ ሳብሓን ተኸለል ዛት ማሽታ እስሙ ኤክስፒሪየንስ ዝግበር አይኮነን እዚ ዝኾነ ሰብ ክፈልጠሎ ናፍቲ ጽምዶ ክንመጽእ ከለና ጽምዶ ናይ ህዝቢ ርክብ ናይ ሰላም መስርሕ እዩ ዝኾነ መሪሕነት የብሉ ገለ ይብሉ እዚ as a principle እዚ ክትፈልጥዎ ዝግባእ ነገር እዩ ጽምዶ ህዝቢ ምስ ህዝቢ ዝግበር ናይ ሰላም መስርሕ ፕሮጀክት እዩ ፒስ ፕሮጀክት ፒስ ኢኒሺየቲቭ ፕሮጀክት እዩ ጽምዶ ካሊ ነገር የብሉ ሓደ ሰባት ብዘይ ተገርሐ አንደበቶም ዘርባዕ ሁሎ ፍቀዱ ሚዲያ ገለ ንሪና መንግስቲ ከለ ከምዚ ገይሩ ዝሓዘ ፕሮጀክት እዩ ናይ ከለ ፕሮጀክት ሁሉ ንሪኦም ኢና which is wrong ኣብ ናይ ጽምዶ ሴርሞኒ ወይ ከዓ ኣብ ናይ ጽምዶ ከይደ ሓንቲ መዓልቲ ኣብ ሓንቲ ኢቨንት ለይተረኸቡ ሰባት ብዙ ሓለውለው ብዝብልዎ መሰረት
ናታቶም ከም ዳታ ተጠቂሞም ልበዓል ስምረት ልበዓል ካልኦት ጸላእቲ ክጥቀሙ ይኽእሉ እዮም ተምሃለሉ ዝብሉ ሰባት ብዛዕባ ጽምዶ ኣብታ ሓንቲ ኢቨንት እውን ተረኺቦም ዘይፈልጡ እዮም Light Entertainment